ዓብይ ዜማ ተሰማ በሰማይ ዲበመ እንበሮ እንዘ ያርጓል ዓብይ ዜማ ተሰማ በሰማይ ዲበመ እንበሮ እንዘ ያርጓል ኩሎሙ መላእክት ትንሣኤው ዘመሩ መላእክት ሱራፌል ወኪሩቤል ኩሎሙ መላእክት ትንሣኤው ዘመሩ መላእክት ሱራፌል ወኪሩቤል አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተኸታተልቲ ትንሣኤ ገዳማት ዩቲዩብ ቻናል ብዝት ዘለኹም ሰላም እግዚአብሔር ይብጻሕኩም። ኣነ ሰላም ኣለኹ፣ ንስኻትኩም ከመይ ትኾኑ? ሰላም እግዚአብሔር ምሳኹም ከም ዘሎ ሰላም ከም ዘለኹም ሰላም ንኽትኩኑለይ ልባዊ ትምኒተይ እሞ ከመይ ቀኒኻትኩም? እዚ ሰሙን እዚ ብጣዕሚ ድምቕ ዝበሉ በዓላት ዘሕለፍናሉ መንፈሳዊ በዓላት ቤተ ክርስቲያንና ብመንፈሳዊ በዓላት ተዓጂባ ዝቐነየትሉ ዕለት 11 ናይ ኣቦና ናይ ቅዱስ ያሬድ ዓመታዊ ክብረ በዓል ኣኽቢርና ኢና። ንፅባሓይት እውን ዕለት 12 ናይ ቅዱስ ሚካኤል ናይ ኣቡነ ተክለ ሃይማኖት ፍልሰተ ኣጽሙ ናይ ቅድስት ክርስቶስ ሰምራ በዓል ኣኽቢርና ኢና። ካብ ዋዜምኡ ጀሚሩ ደሞ ዕለት 12 ማለት እዩ ቀትሪ ጀሚሩ ክሳብዚ ሕዚ እዋን ወጋሕታ ክሳብ ናይ ቅዳሴ ፕሮግራም ክሳብ 3 ሰዓት ዘሎ ናይ ዕርገት ክብረ በዓል ብዝደመቐ ኩነታት ኣሕሊፍና ኣለና ማለት እዩ። ስለዚ እግዚኣብሔር ኣምላኽና ኢየሱስ ክርስቶስ እንኳዕ ናብ በዓል ዕርገቱ ብሰላም ኣብፅሐኩም ኣብፅሐና። እሞ እዚ ደሞ ኣንቲ ሃይለ ቃል ጌርና ናይ እንኳዕ ኣብፅሐኩም ንእሽተይ ቃል እግዚኣብሔር ተነጋጊርና ሰላምታና ክንለዋወጥ ኢና።
ቅዱስ ያሬድ ኣብ ድጓ ዝተባሃለ መጽሓፉ ወይ ከዓ መጽሓፈ ድጓ ኣብ ዝርከብ ከምዚ ኢሉ ኣሎ ኣብ ናይ ዕርገ ተመልኪቱ ሃሌሉያ ጻኡ ተቀበሉ መጽአ ወልደ ኣምላክ ለቢሶ ስጋ ማርያም ወፄዊዎ ነፍሳተ ዓለም እንሆ እቲ ወዲ እግዚአብሔር ኣብ ናይ ባህሪ ወዲ ዝኾነ ካፍቶም ሰለስተ ኣካላት ሓደ ኣካል ዝኾነ እግዚአብሔር ወልድ ወይ ከዓ ኣካላዊ ቃል እዚ እግዚአብሔር ወልድ ወዲ ኣምላክ ኣማናዊ ወዲ ናይ ባህሪ ወዲ ዝኾነ ወዲ ትሕያው ኣምላክ ወዲ ትሕያው እግዚአብሔር ኣምላክ ካብኡ እናተወለደ ብዘይኣዶ ዝነብር እናተወለደ ዘሎን ኢየሱስ ክርስቶስ እንሆ መጽኢ እሞ ተስኡ ተቀበልዎ ንጉስ መጽየሎ ሓያል ዝኾነ ንጉስ ክቡር ዝኾነ ንጉስ መጽየሎ እሞ ጻኡ ተቀበሉ ወጽኢኹም ተቀበሉ ናበይ ንጉስ ክመጽእ ከሎ ሓደ ዓብይ ሰብ ክመጽእ ከሎ ወይ ከዓ መርዓዊ ክመጽእ ከሎ ከምቲ ንሕና ከመይ ጌርና ከም ንቕበሎ መርዓዊ ክመጽእ ከሎ ካብቲ ዳስ ወጽየን እዶታትናን ካብቲ ዳስ ወጽዮም መናእሰይን ንመርዓዊ ከም ዝቕበሉ እንሆ ቅዱስ ገብርኤል እውን ከምዚ ይበሎም ንመን ነቶም ማሕበረ መላእክቲ ሕዚ ንመን እዩ ጻኡ ተቀበሉ ዝብል ዘሎ ንማሕበረ መላእክቲ ቅዱስ ገብርኤል ጻኡ ተቀበሉ መጽአ ወልደ ኣምላክ ለቢሶ ስጋ ማርያም ምክንያቱ ቅዱስ ገብርኤል ዝፈልጦ ቅዱስ ገብርኤል ቅድም ኢሉ እውን ንድንግል ማርያም ከብስራን ከሎ እንሆ እቲ ወዲ እግዚአብሔር ኣብ ዝኾነ እቲ ናይ ባህሪ ወዱ ንእግዚአብሔር ኣብ ዝኾነ ኣካላዊ ቃል ኣባኺ ክጽነስ እዩ ክሓድር እዩ ክጽነስ ካብ ስጋ ክስጋ ካብ ነብሲ ክነብሲ ተዋሃሂዱ ድንግልና ብዘይ መኽፋት ተጸኒሱ ድንግልና ብዘይ መኽፋት ደሞ ክውለድ እዩ ኢሉ ከብስራን ከሎ መን የብሲሮ ቅዱስ ገብርኤል ንመጀመርያ ግዜ ስጋ ክለብስን ከሎ ዘብሰረ መን እዩ ቅዱስ ገብርኤል እዩ ሕዚ እውን ንመላእክት እቲ ወዲ እግዚአብሔር ኣብ ወዲ ትሕያው ኣምላክ ዝኾነ ሕያው ወዲ ሕያው ዝኾነ እግዚአብሔር ኢየሱስ ክርስቶስ እንሆ ካፍቲ ናይ ሙርኮ ዓለም ስጋ ማርያም ለቢሱ ነብሳት ደሞ ተማሪኸን ነይረን ብናይ ዲያብሎስ ባርነት ተታሒዘን ነይረን ነዘን ነብሳት እዚአን ነፃ አውፅኡ መፅኡ እሞ እንሆ ውፁ ተቀበሉ ንመን ነቲ ስጋ ለዊሱ ዝመፀ ነቲ ናይ ዓለም ነቲ ደቂ ኣዳም ኣብ ናይ ዲያብሎስ ባርነት ኣብ ናይ ሲኦል ቦታ ተጠጢቐን ዝነበራ ተወዳጉነን ዝነበራ ነፍሳት ነዚኣተን ነፃ አውፅኡ ነዚኣተን ኣድሒኑ እንሆ መፅኒሆም ተቀበልዎ ንዕል ቀበል ጻው ተቀበሉ እዚዩ ስለዚ መላእክት ዝኣኽሉ ቅዱስ ገብርኤል ዝኣክል ንዕው ጽሆን ቅበለ ዝበለ ኢየሱስ ክርስቶስ ሕዘባና ከመይ ንቅበሎ ናይ በሐቂ ቤተ ክርስቲያንና ኩሉ ግዜ ንኢየሱስ ክርስቶስ ብዝተፈላለየ መደባት ተመስግኖ ነው ቅዱስ ያሬድ ብዜማ መልክዕ እዩ ዘመስግኖ መጽአ ወልደ አምላክ ለቢሶ ስጋ ማርያም ወፅየዊዎ ነፍሳተ ዓለም ስለዚ ቅዱስ ያሬድ ቦና ናይ ቅዱስ ያሬድ ብጣዕሚ ግርም ዝብል ዜሞ ኩሉ ግዜ ናይ ኢየሱስ ክርስቶስ ኩሉ ግዜ ናይ ነገረ ስጋዊ ኩሉ ግዜ ምስጢረ ስላሴ ኩሉ ግዜ ትንሣኤ ሙታን ኩሉ ግዜ ወንጌል ይዝናገር መን ቅዱስ ያሬድ ኩለን አረገ ውስተ አርያም ፄዊወ ከፄዋ ወሃብ ከጸጋክ እንሆ ካብ ልቢ ኣምላክ ዳዊት ዝተናገሮ ኣምፅኡ ሕዚ እውን ደሞ ዓንቲ ኣብ ቃል እግዚአብሔር ተሰሪዑ ማህሌት ቦታትና ሊቃውንት ቤተ እግዚአብሔር አረገ ውስተ አርያም ፄዊወ ከፄዋ ወሃብ ከጸጋክ ስለዚ ለእጓለ እምሕያው ወሃብ ከጸጋክ ለእጓለ እምሕያው እንሆ እቶም ተማሪኾም ዝነበሩ ነፍሳት
እተንጠፊአን ዝነበራ ነፍሳት ብጥንተ አብሶ ብጥንተ መርገም ብናይ አዳም በደል ብኡኡ ተታሒዘን ኩለን ናብ ሲኦል ዝኣትዋ ዝነበራን ኣብቲ ሲኦል እየን ዝኣትዋ ነይረን ኩለን እተን ፅቡቕ ዝሰርሓ ዋላ እኳ እቶም ፅቡቕ ዝሰርሑ ነብሳት ረድኤት እግዚኣብሔር ይኽልሎም እንተነበረ ካብ ሲኦል ምእታው ግን ዓዲ ይበዓሉ ነይሮም ስለዚ ነዞም ህዝቢ እዚኣቶም ነፃ ኣውፅዩ ዓለም ቀዲሱ ብደሙ ብስግኡ ኣብ መስቀል ኣብ መልዕልተ መስቀል ኣብ ማእኸል ዓለም ኣብ ቀራንዮ ተሰቒሉ ንዓለም ቀዲሱ እንሆ ስጋ ማርያም ለቢሱ እንሆ ነብሳት ካብ ኢድ ዲያብሎስ ካብ ኢድ ኣጋንንት ካብ ኢድ ሲኦል ማሪኹ እንሆ ድሕሪ ትንሳኤ ኣብ 40 መዓልቲ ናብቲ መንበሩ ናብ ብየማነ ኣቡኡ ክነብር መፅኡ ኣሎ እሞ ተቐበልዎ ንምንታይ ኣይነበረን ማለት ድዩ ኣይኮነን እሱ ናውዚ ክወርድ ከሎ ካብቲ መንበሩ እንተይለቐቐ ኣብ ስጋ ማርያም ክወሃሃድ ከለው ከርሰዲኡ ክኸውን ከለውን ካብ መንበሩ ይለቐቐ ሙሉእ በኩለሄ ኩሉ ግዜ ሙሉእ ነገር ግን ኣብ የማነ ኣቡኡ ክቕመጥ እዩ ዝብል ዘሎ በቲ ዝለበሶ ስጋ እቲ ስጋ እዩ እምበር ንሱ እቲ ዝለዊስዎ ዘኒአ ስጋ ምክንያቱ ሓይሊ መለኮት ዝተዋሃደ ስጋ እዩ ፍጹም ኣምላክ ዝኾነ ፍጹም ሰብ ዝኾነ ስጋ እዩ እቲ ዓሪጉ ዘሎ ሕዚ ብለቢሰ ስጋ እዩ ዓሪጉ ወይ ብምታት ወይ ብውላጥ ወይ ብኻልእ ይኮነን ዓሪጉ እናተረኣዮም እቲ ዝለወሰ ስጋ እናተረኣዮም ታኡ ከዓ እናተረኣዮም ንሳቶም ቆላ ሓይሎም እናረኣዩ ንሃለው ንሱ ከዓ ናተረሓቆም ኸደ ካብኡኒ ከዓ ትጠፈር ዘሎ ደመና ሰወሮም ንዓኣቶም ከልከሎም ስለዚ ንሱ ናብ መንበሩ ዓረገ ስለዚ ኣብ የማነ ኣቡኡ ክቕመጥ መፅኡ ኣሎ እሞ ኣንቱም ማሕበረ መላእክት ውፁ ተቐበሉ ንጉስ መፅኡ ኣሎ ወዲ ኣምላኽ ወዲ ኣምላኽ መፅኡ ኣሎ እሞ ተቐበሉ ይብል እሞ ፅቡቕ ቅዱስ ገብርኤል ተቐበሉ ይብል ኣሎ ንሕና ብኸመይ ኢና ክንቅበሎ ንሕና ኸታ ኢና ማሪኽና ንዓርግ ንሕና ንዓርጎ ዕርገት እኮ ኣለና ጎይታና ኢየሱስ ክርስቶስ ዓሪቡ ብዕርገቱ ናትና ዕርገትና እዩ ኣብዚ ሕዚ እዋን ንሕና ዕርገትና ዝበሃል ኣብዚ ምድሪ እዙይ ፀኒሕና ብዕድሜና ሞይትና መቃብር ኣቲና ትንሳኤ ምስ ተሳእና ኢና ናይ መጨረሽታ ክብሪ እንወርስ መንግስተ ሰማያት እንወርስ እሺ ሕዚ እንታይ ኢና መዓዝ ተዓሪግና እዩ ዕርገት መንግስተ ሰማያት ክንወርስ ተኾይንና መዓዝ ሕጂ እዩ ስለዚ ንሕና እውን ክንዓርግ ይበልና ክንወፅእ ይግበአና ካብ ምንታይ ከንትስእ ይግበአና ወዲቕና ኢና ዘለና ልቦናና ወዲቑ ኣሎ ዝወደቐ ልቦና ክዓረግ ኣለዎ ክወፅእ ክኽእል ኣሎ ቆላሕ ክብል ኣለዎ ሰማይ ክጥምት ኣለዎ ሃዋርያት እኮ ክዓርግ ከሎ እናጠመትዎ እዮም ስለዚ ንሕና ንጥምቶ እውን ነቲ ዝዓረገ ኢየሱስ ክርስቶስ ነቲ ብስጋ ማርያም ዝተወለደ ነቲ ኣብ መልዕልተ መስቀል ተሰቐለ ነቲ መቃብር ክፈቱለይ እንተይበለ መግነዝ ፍትሑለይ እንተይበለ ዝተስእ እግዚኣብሔር ኢየሱስ ክርስቶስ ሕዚ እውን ነቲ ዝዓረገ መዕረጋይ ዘየድልዮ ባዕሉ ዝዓረግ ብሓይሉ ዝዓረገ ዝወፀ ነዙይ ቆላሕ ኢልና ጠሚትና ዝወደቐ ልቦናና ዝወደቐ ሓሳብና ዝተጨማለቐ ሂወትና አንጽሂና እንሆ ናብኡ ቆላሕ ክንብል ይፅበየና ማለት እዩ ጻኡ ተቀበሉ ሕዚ እውን ኢየሱስ ክርስቶስ ክንቅበሉ ይግበአና ከመይ ኢና ክንቅበሉ እንተይልና ኢየሱስ ክርስቶስ ኣይቅበልን ዝበለ ልቦናና ከፊትና ክንቅበሉ አንቀደልና ከመይ ኢና ንቅበሉ እንተይልና ብወንጌሉ ዘስተምሃሮም ትምህርትታት ኩሎም ዝሃበና ሓገጋት ኩሎም ብምፍጻም بفرح እግዚአብሔር ብምንባብ ካብ ቂምን ካብ በቀልን ነጽኻ ምንባብ ካብ ዓመጽ ነጻ ኮይንካ ምንባብ ካብ ጥቕሚ ዘድልይዎ ነገራት ካብ ዝናይ ዓለም ዝይ ጥቕሚ ርሒቕካ ምንባብ ካብ ዝናይ ዓለም ዝይ ጥቕሚ ማለት ዝግብአካ ጥቕሚ ምግዳፍ ማለት ኣይኮነን እንታይ ዳ ዘየድልየካ ጥቕሚ ምድላይ ምግዳፍ ማለት እዩ እቲ ዘድልየካ ማ ዘድልየካ ተዋሃቢካ እዩ ስለዚ ሕዋተይ احنا مس ኢየሱስ ክርስቶስ ክንዓርግ ተኾይና ኢየሱስ ክርስቶስ ክንመሰል ኣለና ከምቲ ቅዱስ ጳውሎስ ተመሰሉ ቻዬ በከማ ኣነ እትመሰሉ ለክርስቶስ እስኻትኩም ንዓይ መሰሉ ኣነ ንክርስቶስ መሲለየ እሞ ምክንያቱ ንቅዱስ ጳውሎስ ምምሳል ንክርስቶስ ምምሳል እንድሕር ንስዱ ክርስቶስ መሲሉ ክርስቶስ እንድሕር ተቀቢሉ ክርስቶስ ምስኡ እንተልዩ ንክርስቶስ ምስኡ ዘለሰ ምምሳል ከዓ ንስኻው እንታይ ኢኻ ክርስቶሳዊ ኢኻ ማለት እዩ ስለዚ ንሕና
كمتي حواريات كو خعرك كله عيتي تحدقنا نبي قديف كان تخدل لها نبي خد خزل لها يلمو إحنا خطاي كنكونينا تجناني شو مغنياتو زمداتهم أبيت أيهود النيو صحافة فريساويان النيو بدحريو خطفونا أيام لهم ويتانا مرحانتنا إيسوس كريستوس كنت أيلو أنتم السنور هاجر يروساليم اسكتلبسوا حيل معريا السخاتهم أوصوا عفا اسكبيتانيا إنه نودق أوصوا بيلو السخاتهم عب يروساليم صنح تاي كساو ترخو حيل كاب أريام سلزو كساو زوهاوكم من يخو بعلو منفس قدوس كوردلهم بعلو كل خلو أنا في أن تصفه الأوي حيل كساو زوهاوكم عب يروساليم صنح كي تنقصاص نعصرت معالت تزاكل زي سواء هاتيهم كصنحو عزيزون سلازي نحن كم حواريات تسفى قرصات كنك تيكوننا كم حواريات كنصن اب يروساليم صنح لهم كاب يروساليم يوز تسفى كم من قبل كاو قبل انا خعرج يمو منفسنا يبوي كل خلكم منفس قدس كل خلكم سلازي تمنفس استوهاوكم حيد ملء لكم قاتلهم تمسكت فرحوهم مرزن تستيهم يقاتلهم بسقاهم نسقاهم حلفكم كتويهم تكانات كتخونيهم بمنفس قدس كتصنيعهم سلازي نحناو كم حواريات تداخلنا كم حواريات بيروساليم تصنيعنا نحز يروساليم من ينتلنا بيت كريستياني نحز يروساليم من ينتلنا فقر بيس فقر اغزيابير نحز يروساليم من ينتلنا نسامتاوي نحز يروساليم من ينتلنا قربان مقرابي سوق اندمون موساد مالتي نحز يروساليم مالت من ينتلنا اب هايمانت كصنيع خامق مات مالتي نحز يروساليم من ينتلنا زتشجروا دخاتات حواتنا بيتسبنا كوتاس زرن عليتم قانقان تيفلنا زتصقم سب مردا مالت تخافيل كام مبلع مالتي تخافيل كام مخدان مالتي زتصقم مردا مالتي سلازي اب يروساليم مصنع مالت بتقلالو اب هايمانتكا افتا قنعتن سنايت زخونت ارثوذكساويت توحد بيت كريستيان صنيعها قط إلكا كساب كريستوس صوعكا قط إلكا منوار مالتي حواتي اب يروساليم صنح تبايلنا اب بيت كريستيان صنح تبايلنا سلازي كنصنح يقبلنا تودع املاخ مصي امو انتم محبر ملائكه تقبلوا حزبون ودع املاك ኢየሱስ ክርስቶስ ምሳና አሎ ክንቅቦል ይግበና ናው ልብና አخአቱ ናባና خسفر ይመጽሎ ንሕና ግን መስፈር ንخل ኣለና ምክንያቱ ብምንታይና መስፈር ንخل እንተይልና ንሕና ዓመጽ ነብዝሕና ንሕና ሓሶት ነብዝሕና ንሕና ቀምን በቅል ነብዝሕና ንሕና ዝተፋላለ ዘየድልዩ እግዚአብሔር ዘይፈትዎም ስራሓት ንሰርሕና ብዙሓት ስራሓት ኣብ ዝሙት ዓለም ዝተዋፈርና ኣለና كحق እግዚአብሔር ዝወፃና ኣለና حسينا ኣብ ንዋይ ሓላፍ ንዋይ ንእክብ ሰባት ኣለና ንዓመጽና ብዘይ ኣግባው ንድኻን ናብ ከና ንውዕል ሰባት ኣለና ስለዚ ካውዚ ወፂና ብጠቕላላ ኣፍቲ ቅኑዕ ዝኾነ እግዚአብሔር ዝሃበና ስርዓታት ኣፍቶም ሕግታቱ ጸኒዕና ምንባር እሞ እግዚአብሔር ኣምላኽ ብዕርገቱ ዕርገተ ልቦና ناو زعرق البونا يهبنا نحنا عرقتنا إيسوس كريستوس عرقتنا أيو نا إيسوس كريستوس تنساينا أيو نا إيسوس كريستوس موتنا أيو نا إيسوس كريستوس مسكال مدحانيتنا أيو سقلت مدحانيتنا أيو سلازي أمل العالم تركو ناي تنساي أقرامات يوتيوب channelن نزي فيديو زي التري أوزز اللهم وخينكم ناي بحقي كل جزيب بستفلا يمدب بتمرت ملكة قرامات بفلات قبلنا أبزي يوتيوب channelنا كل جزء خن الرخاوينا سلازي عمنا بزفاء دخل مهارينا السخمن أنا كنا عاد كنا مهارنا وزحات بوتات قلنا في فيديو زي إن أتهم كتمهرنا كترمنا بزي أجات أمين الناس أو أخو انقع نبع على أرجة كريستوس كل التشحن عسى شمونتن أمة مرت بالسلام أبصحكم أبصحنا እግዚአብሔር አምላኽና ኢየሱስ ክርስቶስ ናውዚ ዘብጽሕና ክብርን ምስጋናን ንዕኡ ይኹን በዓለ ዕርገቱ ከም ዘርኤና ደሞ ናይ ርደተ መንፈስ ቅዱስ በዓለ ርእዩ
እንደገና ናብናይ ክራማት ዘመን እትዩ ክራማቱ ባሪኹ ብርሃነ መስቀሉ ሓድሽ ዓመት ንምቕያር 2019 ዓመተ ምህረትሲ ናይ ሰላም ዘመን ኢልና ንምስግና ዓመተ ምህረት ንኸሳጋግረና እግዚአብሔር ኣምላክ ቅዱስ ፍቓድ ይኹን ተፈናቒሎም ዘለዉ ኣብ መላእ ዓለም ዘለዉ ኣብ ውሽጢ ትግራይ ዘለዉ ኣብ ኢትዮጵያ ዘለዉ ኩሉ ዝኸፍዖ ዘበለ እግዚአብሔር ኣምላኽ ከምቲ ሙርኮ ናይ ዲያብሎስ ሙርኮ ነርና እሞ ማሪኹ ነፃ ውፅኢና ዝኽረ ሕዚ እውን ኣብ ሙርኮ ፀላእቲ ኣብ ሙርኮ ባዕዳውያን ነገስታት ኣብ ሙርኮ ዓለውቲ ነገስታት ዘኒአ ህዝብና እግዚአብሔር ኣምላኽ ነፃ ውፅኢ ኢየሱስ ክርስቶስ ነናብ ዓዲ መዲሱ ኣብ ዓዲ ኮይኑ እግዚአብሔር እናመስገነ ፈጣሪ እናመስገነ ንኽነብር ነናብ ዓዶ ንኽምልሰልና ቅዱስ ፍቓድ ይሆነልና ንዓለም ሙሉእ ሰላም ይወርደልና እግዚአብሔር ኣምላኽ ቋንቋ ዘርኢ ዝበሃል ነገር የለና ሃይማኖትና ሓንቲ እያ ንኣማኒ ዝኾነ ኩሉ እንኳን ንኣማኒ ንዘይኣማኒ እውን ናብ እምነት የምፃዮ እግዚአብሔር ኣምላኽ ናይ ሓቂ ኣይንፍረድ ንፈርድ ኮይና ሓደ ነገራት ስለዚ ክንፈርድ ይግበአና ንዓርስና ከመን ይኽፈርደና ስለዚ እግዚአብሔር ምስ ኩላትና ይኹን ኩራን ተኸተልተይ እዚ ቪድዮ እዚ ናብ ኩሉ ክባፃሕ ሼር ላይክ ኮፒ ሊንክ እናበልኩም ናብ ትንሳኤ ገዳማት ዩቲዩብ ቻናል ቤተሰብ ዘይኮንኩም ደሞ ሰብስክራይብ እናበልኩም ቤተሰብ ንኽትኮኑ ፃውዒተይ እናቕረብኩ ጽቡቕ በዓል ዕርገት እናበልኩ ኣብዚ ሓሳብ ኣየጠቓልል ሰላም እግዚአብሔር ምስ ኩላትኩም ይኹን ሰላሙ ኣይፈለየና ሰላም መዓልቲ ይግበረልና ጽቡቕ በዓል